ገንዘብ ዳርጋን ነፍስ ወከፍ ክፋል ህይወትና እዩ ዝጸልዎ ነቲ እንገብሮ ምርጫታትን ኣብ እንነብረሉ ኣናብራን ነቲ እንሓስቦ መጻእን ይጸልዎ ንኽንረኽቦ መዓልታዊ ኣንጊና ንበራበር ንኽንእክቦ ኣበርቲዕና ንሰርሕ መደባትናን ውሳኔታትናን ድማ ኣብ ዙርያ ዘለና ዓቕሚ ገንዘብ ክንገብሮም ንግደድ ርግጸኛ ዘይኮንና ኮይኑ ምዝስምዓና ወይ ከይንስእኖ መስእ ንፈርሕ ንጭነቕ ንምርግጋእ ድሕነትን መሰረታዊ ድልየታት ከም መንበሪ ገዛ መግብን ክንክን ጥዕናን ድማ ኣብኡ ንጽጋዕ ዋላ እኳ ክሳዕ ክንዚ ብዕምቆት ይጸልወና ክንሱ ብኸመይ ከም ዝሰርሕ ወይ ንህይወትና ቅርጺ ኣብ መትሓዚ ዝፃወቶ ተራ ማዕረኽ እንዳይ ምዃኑ ንምርዳእ ግን ግዜ ኣይንህቦን ኢና ሎሚ እምበኣር ብዛዕባ እዚ ኣብ ህይወትና ብዙሕ ጽልዋ ዘለዎ ኢና ክርኢ እዚ ዛዕባ ብኸመይ ቀልጢፍና ንህብትም ዝብል ኣይኮነን ብዛዕባ ዝተሓላለኹ ፋይናንሳዊ ቀመራት ዝምልከት እውን ኣይኮነን እንታይ ደኣ ገንዘብ እንታይ ምዃኑ ንምርዳእ ከምኡውን ገንዘብ ክበሃል ዝግብኦ መዓስ ምዃኑ ህያት ገንዘብ እንታይ ማለት ምዃኑ ስለምንታይ ገለ ገንዘብ ሓያል ገለ ገንዘብ ድማ ድኹም ኮይኑ ምስ ግዜ ገንዘብ ብኸመይ ይሕይል ወይ ይደክም እዚ ኩሉ ብውልቂ ብኸመይ ክጸልወና ይኽእል እዚ ምፍላጥካ ስለምንታይ ኣክንዲ ምድንጋር ወይ ፍርሒ ዝስምዓካ ዝያዳ ውሕስነትን ርእሰ ተኣማንነትን ብዛዕባ ውሳኔታትካ ዝያዳ ንጹርን ኮይኑ ይስምዓካ ዝድህስስ እዩ ምኽንያቱ ገንዘብ ብዕምቆት ምስ እትርድኦ ንኽትእክቦ ወይ ንኽተእትዎ ጥራይ ኣይኮንካን እትጽዕር ብጥበብ ኢኻ እተመሓድሮ ብብልሓት ትሕልዎ ብኣገባብ ድማ ትጥቀመሉ ገንዘብ ክንብል ከለና እንታይ ማለትና እዩ ገንዘብ ክንብል ከለና ኣብ ናይ ባንክ መተግበሪ ንዝርከቡ ናይ ወረቐት ኖት ሳንቲም ወይ ዲጂታላዊ ቁጽርታት ጥራይ ማለትና ኣይኮነን እንታይ ደኣ ንዋጋ ዝውክልን ብዝተወደበን ብቑዕን መገዲ ምልዋጥ ዘፍቅድን ማሕበራዊ ቅቡልነት ዘለዎ ስርዓት ማለትና እዩ ማሕበራዊ ቅቡልነት ዘለዎ ስርዓት ማለት ሰባት ብሓባር ክጥቀሙሉን ከኣምኑሉን ዝተሰማምዕሉ ነገር ማለት እዩ ዋጋ ማለት ድማ ጥቕሚ ረብሓ ወይ ክብሪ ማለት እዩ ገንዘብ ንዋጋ ይውክል ክብል ከለኹ ንግዜ ጻዕሪ ክእለት ፍልጠት ጉልበት ኣፍራይነት ይውክል ማለተይ እየ ብዛዕምቆ ኣዘራርባ ገንዘብ ዝተዓቀበ ሰብኣዊ ጻዕሪ እዩ ምኽንያቱ ሓደ ሰብ ዘእትዎ ደሞዝ ዝረኽቦ ክፍሊትን ዘለዎ ውህሉል ገንዘብን ኣብ ሕብረተሰብ ዘበርክቶ ጸዓትን ግዜን ዘንጸባርቕ እዩ ነዚ ምርዳእ ኣዝዩ ኣገዳሲ እዩ ምኽንያቱ ገንዘብ ዋጉ እንትቐኒሱ ትርጉም ዝስእን እቲ ገንዘብ ወይ እቲ ወረቐት ጥራይ ዘይኮነስ ናይ ሰብ ጻዕሪ እዩ ናይ ምዕዳግ ዓቕሙ ዝቕንስ ንኣብነት 8 ሰዓት ሰሪሕካ $100 ኣቲኻ ንበል ሎሚ በዛ $100 ንሓደ ሰሙን ዝኸውን ኣስቤዛን ነዳዲ ንመኪናኻን ክትገዝእ ትኽእል ድሕሪ ዝተወሰነ ዓመት ግን ብምኽንያት ዝቕባበ ማለት ዋጋታት ሓለኽቲ ነገራት ስለ ዝውስኽን ገንዘብ ናይ ምዕዳግ ዓቕሙ ስለ ዝቕንስን በዛ $100 ከምዚ ሎሚ ትገዝኦ ዘለኻ ክትገዝእ ኣይትኽእልን ስለዚ ገንዘብ ጥራይ ኣይኮነን ዋግኡ ዝቕንስ ግዜኻን ጉልበትካን እውን ዋጋኡ ይቕንስ ኣሎ ማለት እዩ ገንዘብ መዓስ እዩ ገንዘብ ዝበሃል ገንዘብ ተባሂሉ ዝጽዋዕ ሰለስተ ኣገደስቲ ዕማማት ብዓወትን ብቐጻልነትን ምስ ዘማልጥ ጥራይ እዩ እዞም ነገራት እዚኦም እንተደኺሞም ወይ ከማልኦም ተዘኪኢሉ እቲ ገንዘብ ብኣካል ክህሉ ይኽእል እዩ እንተኾነ ግን ብግቡእ ስራሑ ኣይሰርሕን ወይ ጥቕሚ ዘይብሉ ይኸውን ቀዳማይ ናይ ምልዋጥ መሳርሒ ወይ ማእከል መለዋወጢ ናይ ምልዋጥ መሳርሒ ኣብ ክፍሊት ኣቑሑትን ኣገልግሎታትን ብሰፊሑ ተቐባልነት ዘለዎ ነገር ማለት እዩ ሎሚ ሸየጥቲ ንገንዘብ ክቕበልዎ ከለዉ ከም መሳርሒ ሸርፊ ወይ
ከም ማእከል መለዋወጢ ኮይኑ ይሰርሕ። ምክንያቱ ጽባሕ እውን ተቐባልነት ከም ዝረክብ ስለ ዝኣምኑ። ኣብዚ ምትእምማን መሰረታዊ ነገር እዩ። ምትእምማን ማለት ከዓ ኣብ መጻኢ ተቐባልነት ከም ዝህልዎ ምእማን እዩ። ወነንቲ ድኳናት፣ ኣካረይቲ ገዛውቲ ወይ ትካላት ንግዲ ንሓደ ባጤራ ምቕባል ምስ ዝኣብዩ ወይ ካልእ ባጤራ ክጠልቡ እንተጀሚሮም እቲ ባጤራ ከም ገንዘብ እናደኸመ ይኸይድ። ስለዚ ተቐባልነት ኣብ ስርዓት ገንዘብ ቀዳማይ ቅድሚ ኩነት እዩ። ካልኣይ መኸዘኒ ዋጋ ወይ ፀዓት። መኸዘኒ ዋጋ ማለት ገንዘብ ምስ ግዜ ናይ ምዕዳግ ዓቕሙ ክዕቅብ ኣለዎ ማለት እዩ። ናይ ምዕዳግ ዓቕሙ ከዓ ገንዘብ ክገዝኦ ዝኽእል መጠን ኣቑሑትን ኣገልግሎታትን እዩ። ሎሚ ገንዘብ እንተኣዋህሊልካ ዝመጽእ ዓመት ድማ ብግምት ተመሳሳሊ መጠን ኣቑሑት ክገዝእ እንተኽኢሉ እቲ ገንዘብ ብግቡእ ይሰርሕ ኣሎ ማለት እዩ። እንተኾነ ግን ዝቕባበ ማለት ሓፈሻዊ ምውሳኽ ዋጋታት ንዘለካ ገንዘብ ናይ ምዕዳግ ዓቕሙ እንተ ኣቐኒስዎ እቲ ገንዘብ ይደክም ከም ዘሎ መርኣያ እዩ። ስለዚ ገንዘብ ነዚ ዋጋ ናይዚ ሎሚ እትሰርሖ ስራሕ ኣብ መጻኢ ናይ ምዕዳግ ዓቕሙ ክዕቅብ ይግባእ። ሳልሳይ ኣሃዱ ሕሳብ ወይ መለክዒ ፋይናንሳዊ ስርዓት። ኣሃዱ ሕሳብ ዋጋ ኣቑሑት፣ ደሞዝ፣ ክራይ ገዛን ዕዳታትን ንምውሳን እንጥቀመሉ መደበኛ መለክዒ እዩ። ገንዘብ ሕብረተሰብ ሓደ ናይ ሓባር ስርዓት ተጠቂሙ ቁጠባዊ ዋጋ ክዕቅን የኽእሎ። ብዘይርጉእ ኣሃዱ ሕሳብ ወይ መለክዒ ፋይናንሳዊ ስርዓት ምውድዳርን ምውጣንን ከቢድ ይኸውን። ስለዚ ገንዘብ ነዞም ሰለስተ ነገራት ማለት ማእከላይ መለዋወጢ ሸርፊ፣ መኸዘኒ ፀዓትን ኣሃዱ ሕሳብን ክኸውን ከሎ ብሓቂ ከም ገንዘብ ኮይኑ ይሰርሕ። እዚ ሕጂ ብብዝሒ ኣብ ዘመናዊ ዓለም እንጥቀመሉ ገንዘብ ፊያት ገንዘብ ይበሃል። ፊያት ዝብል ቃል ብስልጣን ወይ ብኣዋጅ ማለት እዩ። ፊያት ገንዘብ ማለት ሓደ መንግስቲ እዚ ሕጋዊ ባጤራ እዩ ኢሉ ስለ ዝእውጅን ሕብረተሰብ ስለ ዝኣምኖን ስለ ዝቕበሎን እዩ ዋጋ ዘለዎ ገንዘብ ዝኸውን እምበር ብኸም ወርቂ ወይ ብሩር ዝኣመሰለ ኣካላዊ ሸቐጥ ስለተደገፈ ኣይኮነን። ሕጋዊ ጨረታ ወይ ባጤራ ማለት ዕዳ ንምኽፋል ተቐባልነት ክህልዎ ኣለዎ ማለት እዩ። ፊያት ገንዘብ ብስልጣን መንግስቲ፣ ብስርዓት ግብሪ፣ ቁጠባዊ ኣፍራይነትን ህዝባዊ እምነትን ዝድገፍ እዩ። ከም ውሽጣዊ ወይ ከም ናይ ገዛ ርእሱ ዋጋ ዘለዎ ሸቐጣት ገንዘብ ኣይኮነን። ማለት ኣብቲ ንብረት ባዕሉ ዋጋ ዘለዎ። ፊያት ገንዘብ ዋጋ ዘለዎ ሰባት ስለ ዝኣምኑሉን ቁጠባ ግብራዊ ጥቕሚ ወይ ሓገዝ ዝህብዎ ኣቑሑትን ኣገልግሎታትን ስለ ዘፍሪ እዩ። ሓይሊ ፊያት ገንዘብ ኣብ ሓላፍነታዊ ምሕደራ ቁፅፅር ዝግበረሉ ዋጋታት ንብረት፣ ቁጠባዊ ኣፍራይነትን ህዝባዊ ምትእምማንን ኣዝዩ እዩ ዝምርኮስ። ምክንያቱ መንግስታት ብዙሕ ምህርቲ ከየፍረዩ ካብ መጠን ንላዕሊ ገንዘብ እንተፈጢሮም ወይ እንተኣሕቲሞም ዋጋታት ንብረት ይውስኽን እቲ ገንዘብ ድማ ናይ ምዕዳግ ዓቕሙ ይንኪ። ፊያት ገንዘብ ሓያል ዝኾነሉ ምክንያት ተዓጻጻፍነት ስለ ዘፈቅድ፣ ዘመናዊ ባንክታት ስለ ዝድግፍን ቁጠባዊ ዕብየት ስለ ዘኽእልን እዩ። እንተኾነ ግን ምትእምማንን ዲሲፕሊንን እንተጠፊኡ ብቐሊል ዝስበርን ዝጥፍሽን እዩ። ሓያል ገንዘብን ድኹም ገንዘብን። ሓያል ገንዘብ ምስ ግዜ ናይ ምዕዳግ ዓቕሙ ዝዕቅብ፣ ትሑትን ርጉእን ዝቕባበ ዘጋጥሞ፣ ሃንደበታዊ ክሳራ ከይፈራሕካ ነዊሕ ግዜ ዝወስድ ውጥን ክትምድብ ዘፍቅድ ገንዘብ እዩ። ድኹም ገንዘብ ብቕልጡፍ ናይ ምዕዳግ ዓቕሙ ዘጥፍእ፣ ልዑል ዋጋታት ንብረት ዘጋጥሞ፣ ኣብ መዓልታዊ ህይወት ዘይርጉፅነትን ዘይምርግጋእን ዝፈጥር ገንዘብ እዩ። ሓያል ገንዘብ ንኸተዋህልልን ንኸተውፍርን የተባብዕ፣ ድኹም ገንዘብ ድማ ቅጽበታዊ ወጻኢታት ንኽትገብርን ናይ ሓፂር ግዜ ክትሓስብን ዘተባብዕ እዩ። ምክንያቱ
ሰባት ጽባሕ ገንዘቦም ውሑድ ከይዕድግ ስለ ዝሰግኡ ሰባት ዋጋታት ኣብ ቀረባ እዋን ክውስኽ እዩ ብምባል ኣታዊታቶም ቀልጢፈን ከውጽኡ ማለት ዋጋታት ከይከበረ ከሎ ክገዝኡ እንትተጓዮም እዚ ምልክት ድኹም ገንዘብ እዩ። ገንዘብ ብኸመይ ይሕይል ወይ ይደክም? ገንዘብ ዝሕይል ቁጠባ ኣቑሑትን ኣገልግሎታትን ብብቕዓት ምስ ዘፍሪ ዋጋታት ንብረት ትሑትን ርጉእን ምስ ዝኸውን ወጻኢታት መንግስቲ ዲሲፕሊን ምስ ዝህልዎ ሃገራዊ ዕዳ ብሓላፍነት ክመሓደር ከሎ ህዝባዊ እምነት ድልዱል ኮይኑ ምስ ዝቕጽል እዩ። ገንዘብ ዝደክም ድማ ብዘይ ሓቀኛ ምህርቲ ካብ መጠን ንላዕሊ ገንዘብ ምስ ዝፍጠር ሃገራዊ ዕዳ ብዘይ ቁፅጽር ምስ ዝዓቢ ዝቕባበ ብቕልጡፍ ምስ ዝውስኽ ኣብ ትካላት ዘሎ እምነት ክጎድል ከሎ እዩ። ገንዘብ ኩሉ ግዜ ናይቲ ብድሕሪኡ ዘሎ ሕብረተሰብ ስነ ስርዓትን ኣፍራይነትን ምርግጋእን ዘንጸባርቕ እዩ። እዚ ብውልቂ ብኸመይ ይጸርወና? ሓያል ገንዘብ ንዕቋርና ማለት ንእነዋህልሎ ይከላኸል፣ ርጉእ ዕብየት ይድግፍ፣ ውጥረትና ይቕንስ፣ ነዊሕ እዋን ብርእሰ ተኣማንነት ክንውጥን የኽእለና። ድኹም ገንዘብ ድማ ናይ ምዕዳግ ዓቕምና የጉድል፣ ፋይናንሳዊ ጭንቀትና ይውስኽ፣ ኣብ መንጎና ዘሎ ዘይምዕሩይነት የስፍሕ፣ ኣብ ክንዲ ናብ ናይ ዕብየት ኣተሓሳስባ ናብ ናይ ምድሓን ኣተሓሳስባ ይደፍኣና። ኣታዊና ክውስኽ ከለውን እንተኾነ ድኹም ገንዘብ ንሓቀኛ ምዕባለና ክድርቶ ይኽእል እዩ። ምኽንያቱ ዋጋታት ንብረት ስቕኢሉ ነቲ ሓቀኛ ዋጋ ናይቲ እንረኽቦን እንዕቅቦን ገንዘብ ስለ ዝንክዮ። ስለምንታይ እዩ ነዚ ክንፈልጦ ዘድሊ? ንገንዘብ ብዕንቆት ምስ እትርድኦ ንቕሓት ብዛዕባ ዝቕባበ ዋጋ፣ ዝሓሸ ገንዘብ ናይ ምውላል ስትራቴጂ፣ ብሱል ውሳኔታት ወፍሪ፣ ምጉዳል ፋይናንሳዊ ፍርሒ፣ ዓቕሚ ናይ ነዊሕ ግዜ ውጥን ምምዳብ፣ ከምኡውን ምክልኻል ጻዕርኻ ይህልወካ። ፍልጠት ርጉእ ፋይናንሳዊ ኩነታት ክህልወካን ዝበለጸ ውሳኔ ክትውስንን የኽእለካ። ከም ተጠቀምቲ ገንዘብ መጠን ኣዝዩ ኣገዳሲ ነገር ክንርዳእ ኣሎና። ገንዘብ ንባዕሉ ውሕስነት ኣይኮነን፣ መሳርሒ ጥራይ እዩ። ብጥበብ ክመሓደር፣ ብጥንቃቐ ክሕሎ፣ ብኣገባብ ኣብ ጥቕሚ ምስ ዝውዕል ጥራዩ ውሕስነት ዝኸውን። እቶት ማለት ገንዘብ ምእካብ ጥራይ ምርግጋእ ዝፈጥር ኣይኮነን። ሓደ ሰብ ንወጻኢታቱ ቁፅጽር እንተዘይገይሩሉ ወይ ዕዳኡ ካብ መጠን ንላዕሊ እንተኾይኑ ልዑል ደመወዝ እኳ ክረክብ እንተኸኣለ ገንዘብ ንምምሕዳር ወይ መሰረታዊ ድሌታት ንምኽፋል እውን ክጽገም ይኽእል እዩ። ፋይናንሳዊ ርጉእነት ዝፍጠር ክንደይ ገንዘብ ከም ነእቱ ዘይኮነስ ነቲ ዘእተናዮ ብኸመይ ጽቡቕ ጌርና ከም እነመሓድሮ እዩ። ዋጋታት ንብረት ምስ ግዜ ንሓቀኛ ዋጋ ገንዘብ ስቕኢሉ ከም ዘግድሎ እውን ክርዳእ ይግባእ። ዋጋታት ይውስኽ፣ ገንዘብና እንተዘይዓብይ ድማ ውሑድ እዩ ዝዕድግ። እዚ ማለት ኣብ ባንክ ሕሳብና ዘሎ ቁጽሪ ከም ቀደሙ ኣብ ዝጸንሓሉ እዋን እውን እንተኾነ ናይ ምዕዳግ ዓቕምና እናነከየ ክኸይድ ይኽእል እዩ። ስለዚ እዩ ድማ ገንዘብ ምዕቋር ናይ ምዕዳግ ዓቕሚ ኣብ ግምት ዘእተወ ክኸውን ዘለዎ። ገንዘብ ምኽዛን ጥራይ እኹል ኣይኮነን፣ ዋጋኡ ማለት ሓይሉ ከም ዝሕሉ ከነረጋግጽ ይግባእ። ብብልሓት ገንዘብ ምዕቋር ማለት ብዛዕባ መጻኢ ምሕሳብን ገንዘብና ጽባሕ እውን ክድገፈና ከም ዝኽእል ምርግጋጽን ማለት እዩ። ምዝናዕ እውን ብጣዕሚ ኣገዳሲ እዩ። ኩሉ ጸጋታትና ወይ ገንዘብና ኣብ ሓደ ቦታ ምቕማጥ ሓደጋ ይውስኽ። ብምዝናዕ ግን ኩሉ ብሓንሳብ ናይ መጥፋእ ዕድል ነጉድሎ። ምዝናዕ ካብ ዘይርጉጽነት ይከላኸለልና እዩ። ኣብ መወዳእታ ፋይናንሳዊ ትምህርቲ ሓደ ዓይነት ርእሰ ምክልኻል እዩ። ገንዘብ ብኸመይ ከም ዝሰርሕ ምስ እንርዳእ ካብ ድኹም ውሳኔታት
ዘየድሊ ዕዳ ካብ ምትላልን ፋይናንሳዊ ዘይምርጋጋእን ንከላኸል። እዚ ፍልጠት ከዓ ቁፅር ይበና። ብሓፂሩ ፋይናንሳዊ ውሕስነት ማለት ዝያዳ ምእካብ ጥራይ ኣይኮነን። ንገንዘብ ምርዳእ፣ ዋጋኡ ምሕላው፣ ኣደጋ ምምሕዳርን ነዊሕ ዝጸንሕ ምርጋእ ዝሃንጽ ብግቡእ ዝተሰነየ ውሳኔታት ምውሳድን እዩ። እንታይ ክንገብር ኣለና ክንገብሮ ዘይብልናኸ? ኮነ ኢልና ባጀት ክንገብር ይግባእ። ማለት ገንዘብና ኣብ ክንዲ ብዘይ መደብ ነውፅእ ኣብ መንታይ ከም ዝውዕል ብጥንቃቐ ክንውጥን ይግባእ። ኣብ መጻኢ ንዘድልዩና ነገራት ድልዋት ንኽንከውን ብቐጻሊ ምቑጣብ እውን ኣገዳሲ እዩ። ካልእ ጥበባዊ ስጉምቲ ድማ ኣብ ኣፍራይ ንብረት ወይ ወፍሪ ምግባር እዩ። ማለት ገንዘብና ኣብ ንግዳዊ ትካላት ንብረት ወይ ብርክታት ምውፋር እዩ። እዚ ከዓ ምስ ግዜ እናዓበየን ኣታዊ ከምፅእን ይኽእል እዩ። ብገንዘብ ንነብስና መምሕያሽ እውን ኣገዳሲ እዩ። ክእለትናን ፍልጠትናን ናይ ምእካብ ዓቕምናን ምስ እንውስኽ ዝያዳ ኣታዊ ንኽንረክብ የኽእለና። ብተወሳኺ ንነዊሕ እዋን ክንሓስብ ምምራፅ ኣብ ክንዲ ኣብ ግዝያዊ ዕግበት ኣብ መጻኢ ከነተኩር ይሕግዘና። ብዛዕባ ቁጠባዊ ኩነታት ከም ዋጋታት ንብረት ምውሳኽ ዋጋታት ዕዳጋታትን ኣንፈት ስራሕን እኹል ሓበሬታ ምህላው ዝሓሸ ፋይናንሳዊ ውሳነታት ክንወስድ ይሕግዘና። ብኻልእ ሸነኽ ድማ ገለ ልምድታት ንፋይናንሳዊ ዓቕምታትና ከዳኽም ይኽእል እዩ። ንኣብነት ብስምዒት ወጻኢታት ምግባር ማለት ኣብ ክንዲ ዘድልየካ ነገራት ወይ ብመደብ ምግዛእ ኣብ ስምዒታት ተመርኪስካ ምዕዳግ። መብዛሕትኡ ግዜ እቲ ነገር ምስ ገዛእናዮ የጣዓሰና እዩ። ልዕሊ ዓቕምኻ ምልቃሕ ወይ ኣብ ዕዳ ምምርካስ ፋይናንሳዊ ጸቕጢ ክፈጥር ይኽእል። ዋጋታት ንብረት ከም ዝውስኽ ወይ ምስ ግዜ ገንዘብ ናይ ዕድጋ ዓቕሙ ከም ዝቕንስ ሸለል ወይ ዕሽሽ ምባል። እዚ ንገንዘብካ ብንቕሓት ከመይ ጌርካ ከተመሓድሮ ከም እትኽእል ካብ ምፍላጥ እዩ ዘትርፈካ። ኩሉ ውህሉል ገንዘብካ ኣብ ሓደ ቦታ ምቕማጥ ወይ ኣብ ሓደ ርእሰ ማል ምውፋር እውን ሓደገኛ እዩ። ምኽንያቱ እቲ ርእሰ ማል ክጥፍሽ ስለ ዝኽእል። ኣብ መወዳእታ ኣብ ገንዘብ ሓላፍነታዊ ምዃን ብቐንዱ ኣብ ክልተ ነገራት እዩ ዝምርኮስ፣ ኣብ ጥበብን ስነ ስርዓትን። ጥበብ ማለት ምእንቲ ብልሒ ዘለዎ ፋይናንሳዊ ውሳኔታት ክትወስድ ጽቡቕ ምምዛንን ምርዳእን ምህላው እዩ። ስነ ስርዓት ድማ ምእንቲ ብቐጻሊ ገንዘብካ ብጥንቃቐ ከተመሓድር ገዛእ ርእስኻ ምግታእ ማለት ስምዒታትካን እትወስዶም ውሳኔታትን ክትቋጻጸር ምኽኣል ማለት እዩ። ብቐሊል ኣዘራርባ ፋይናንሳዊ ሓላፍነት ብልሒ ዘለዎ ምርጫታት ምውሳድን ብቐጻልነት ንዕኦም ምግባርን እዩ። ስለዚ ገንዘብ መሳርሒ ክኸውን ከሎ ንገንዘብ ምርዳእ ግን ሓይሊ ዝህብ እዩ። ገንዘብ ብሓቂ ከም ገንዘብ መዓዝ ከም ዝሰርሕ፣ ያት ገንዘብ እንታይ ማለት ምዃኑ፣ ገንዘብ ብኸመይ ከም ዝሕይልን ወይ ከም ዝደክምን ብኸመይ ብጥበብ ከም እትጥቀመሉ ምስ እትርዳእ ፋይናንሳዊ ርጉእነትን ብኡ ኣቢሉ እውን ፋይናንሳዊ ናጽነትን ክህልወካ የኽእለካ። ግዜኻን ጻዕርኻን ክብረትካን መጻኢኻን ድማ ትዕቅብ። እዚ ፍልጠት እዚ ድማ ብሓደ ለይቲ ሃብታም ምዃን ዘይኮነስ ገንዘብ ንዕድላት ሰባት ብብዙሕ ኣብ ዝጸልወላ ዓለም ንነብር ስለ ዘለና ንቕሓትን ስነ ስርዓትን ርእሰ ተኣማንነትን ዘለና ሰባት ንኽንከውን እዩ። ስለዚ ንገንዘብ ብዝተረዳእኻዮ መጠን ኣብ ልዕሊ ህይወትካ ዝያዳ ቁፅጽርን ናጽነትን ከም ዘለወካ ድማ ዘክር።